መልእኽቲ ያዕቆብ። ጸሓፊኡ ባዕሉ ያዕቆብ ከም ዝኾነ ገሊጹ ኣሎ። ንሱ ድማ ሓው ጐይታ ምዃኑ ናይ ጉባኤ መራሒ ከይኮነ ኣይተርፍን ዝብል ሓሳብ ኣሎ። እዚ መልእኽቲ ኣብ ኣህዛብ ማእከል ተበቲኖም ዝርከቡ ን12 ነገዳት ዝብል እዩ። ክርስትያናት ዓቢ ዝኾነ ሕቶ ኣለዎም፣ ነገር ከኣ ሳሕቲ ድማ ኣብ ተግባሮም ጌጋ ይርከብ እዩ። ብእምነት ኣብ እግዚኣብሔር ምውካል፣ ህዝቡ ድማ ምዃን፣ ንዓለም ኣጥቢቖም ብምእማን ዝመጾም ሳዕቤን ነቲ ቅኑዕ መልሲ ዘይምውካሉ፣ እቲ ወንጌል ምስ ህይወቶም ይቃረን። ሓይሊ ከም ዝተመልኡን ጉሉሓት ምሩጻት ቃላትን ያዕቆብ ነዚ እዩ ከም ግርጭት ዘቕርቦም። እዚኣቶም ከም ንክርስትያናዊ እምነት ከም እኹል ጌርካ ክትዛረበሉ ኣይትኽእልን። ንሱ ያዕቆብ ግና ዝበሎ እዚ ዓይነት ንግደፎ። ኣሕዋተየ፣ እቲ ጽቡቕሲ ሓደ ሰብኣይ እምነት ኣላትኒ እንተበለ፣ ግብሪ ግና ካብ ዘይህልዎ፣ እዛ እምነት እዚኣ ዶ ተድሕኖ እያ? እታ ዝተረጋገጸት ሓቀኛ እምነት ንህይወት ትልውጥ እያ። ያዕቆብ ደብዳቤኡ ክጅምር ከሎ፣ ሓደ ሓደ ሓፈሻዊ ናይ ክርስትያናት ህይወት ዛዕባ ገይሩ እኳ እንተጀመረ፣ ብምቕጻል ንክርስትያናት ዘተባብዖም ኣብ ሕብረተሰብ ውሽጢ ብፍትሒ ንሓቅን ደው ክብሉ ከለዉ፣ ነዚ ድማ ተግባራውነቱ ስነ መለኮታዊ ኣካይዳ ገይሩ፣ እቲ ኣብ መንጎ እምነትን ተግባርን ዘሎ ዝምድና እዩ ዘረድእ። ያዕቆብ ብተወሳኺ ዝገለጾ ሓሳባት ጥቕሚ ኣዘራርባኻ ምግታእ እዩ። ክልተ ዓይነት ጥበብ ከም ዘለዋ፣ ሰማያዊትን ምድራዊትን፣ ካብዚ ተላዒሉ ነቶም ኣንበብቲ ይኹን ሰማዕቲ እዚ ቃል ካብቲ ክፉእ ተመሊሶም ንእግዚኣብሔር ክእዘዙ እዩ ኣጥቢቑ ዝምዕድ። ኣብ መጨረሻ ንሓድሕዶም ክተሓላለዩን ክጸላለዩን ክበራትዑን ንኣምላኽ ብእሙንነት ከኽብርዎ እዩ ዝገልጽ። ዝተጻሕፈሉ ዕላማ ግብዝነት ንምግላጽን ምቅዋምን እቲ ሓቀኛ ክርስትያናዊ ባህሪ ንምምሃርን እዩ ተጻሒፉ። እቲ ቀንዲ ቃል ኣብ መልእኽቲ ያዕቆብ ምዕራፍ 2 ቁጽሪ 18 ዘሎ ኮይኑ፣ ግናኸ ሓደ ሰብ ግዳ ንስኻ እምነት ኣላትካ፣ ኣነ ኸኣ ግብሪ ኣሎኒ ይብል ይኸውን። እምበኣርሲ እምነትካ ብዘይ ግብሪ ኣርእየኒ፣ ኣነ እውን ብግብረይ ገይረ እምነተይ ከርእየካ እየ። እዛ ደብዳቤ ከመይ ጌርካ ክርስትያናዊ ናብራ ከም እትመርሕ እያ እተርኢ። ኣጸቢቕካ ድማ ነዛ መልእኽቲ ተሰሚዕካያ ወይ ተንቢብካያ፣ ናይዚ ቃል ክብሪ ኣብ ህይወትካ ክርከበካ እዩ። እዚ ዝረኣናዮ ድሕሪ ባይታ ናይ መልእኽቲ ያዕቆብ ክኸውን ከሎ፣ ምዕራፍ 1 ቁጽሪ 1፣ ያዕቆብ ናይ ኣምላኽን ናይ ጐይታና ኢየሱስ ክርስቶስ ባርያ፣ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። እምነትን ጥበብን። ቁጽሪ 2፣ ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ቁጽሪ 5፣ ሓደ ካባኻትኩም ጥበብ እንተጎደለቶ ግና፣ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ። እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን እሞ፣ እቲ ከምዚ ዝመሰለ ሰብ ካብ ጐይታ ገለ ዝቕበል ኣይምሰሎ። ድኽነትን ሃብትን። ቁጽሪ 9፣ እቲ ለጠቕ ዝበለ ሓዉ ግና ልዕል ብምባሉ ይመካሕ። እቲ ሃብታም እውን ከም ዕምባባ ሳዕሪ ክሓልፍ እዩ እሞ፣ ብውርደቱ ይመካሕ። ጸሓይ ምስ ዋዒኣ ትወጽእ እሞ፣ ነቲ ሳዕሪ ተንቅጾ፣ እቲ ዕምባባኡ ኸኣ ይረግፍ። ደመት ትርኢቱ ድማ ይጠፍእ፣ ከምኡውን እቲ ሃብታም ብመገዱ ክሓርር እዩ። ፈተና። ቁጽሪ 12፣ ተፈቲኑ ምስ ወጸ፣ ነቲ እግዚኣብሄር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ። ኣምላኽሲ ብእኩይ ኣይፍተንን፣ ባዕሉ እውን ንሓደ እኳ ኣይፍትንን እዩ እሞ፣ ሓደ እኳ ምስ ተፈተነ፣ ኣምላኽ ፈቲኑኒ ኣይበል። ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ። ኣቱም ፍቑራት ኣሕዋተይ፣ ኣይትስሓቱ። ጽቡቕ ውህበትን ምሉእ ውህበትን ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ሰማዕትን ገበርትን። ቁጽሪ 19ን 20ን። ፍቑራት ኣሕዋተየ፣ እዚ ትፈልጡ ኢኹም፣ ኵራ ሰብኣይሲ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓዪ፣ ንዅራ ደንጓዪ ይኹን። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ። ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተ ዘይኮነ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ እውን ከመይ ምዃኑ ይርስዕ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር፣ ዘይርስዕ ሰማዒ ግና፣ እዚ ብግብሩ ብጹእ ክኸውን እዩ። ሓደ እኳ ንልቡ ደኣ ዘስሕቶ እምበር፣ ልሳኑ ዘይለጉም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ፣ ኣምልኾኡ ከንቱ እዩ። ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ፣ ንዘኽታማትን መበለታትን ኣብ መከርኦምን ጸበባኦምን ምብጻሕ እዩ። መልእኽቲ ያዕቆብ ምዕራፍ 2። ኣድልዎ ኣይትግበሩ። ቁጽሪ 1። ኣቱም ኣሕዋተየ፣ እምነት ብጐይታና የሱስ ክርስቶስ ጐይታ ክብሪ ብዘይ ኣድልዎ ሓዙ። ኣብ ቤት ጸሎትኩም ሓደ በዓል ቀለቤት ወርቂ ባዕባዕ ዝብል ክዳን እተኸድነ ሰብኣይ እንተ ኣተወ፣ ሓደ ድኻ ድማ ረሳሕ ክዳን ተኸዲኑ እንተ ኣተወ፣ እሞ ነቲ ባዕባዕ ዝብል ክዳን እተኸድነ እንተ ርኢኹም፣ ንስኻ ኣብዚ ጽቡቕ ስፍራ ተቐመጥ እንተ በልኩምዎ፣ ነቲ ድኻ ድማ፣ ንስኻስ ኣብቲ ደው በል፣ ወይስ ኣብ ትሕቲ ድኳ እግረይ ተቐመጥ እንተ በልኩምዎ፣ ኣብ ንሓድሕድኩም ኣድልዎ ምግባር ዶ ኣይኮነን? ብኽፉእ ሓሳብ ዶኸ ፈራዶ ኣይኮንኩምን? ቁጽሪ 5። ኣቱም ፍቑራት ኣሕዋተየ፣ ስምዑ። ብእምነት ክህብትሙ ነቶም ዘፍቅርዎ ተስፋ ዘግበረላ መንግስቲ ኸኣ ክወርሱ ኢሉ ዶ ኣምላኽ ነቶም ድኻታት እዛ ዓለም እዚኣ ኣይሓረዮምን እዩ? ንስኻትኩም ግና ነቲ ድኻ ነዓቕኩምዎ። እቶም ሃብታማት ዶ ኣይኮኑን ዝሕይሉኹምን ናብ መጋባእያ ዝስሕቡኹምን? ንሳቶም ዶ ኣይኮኑንከ ነቲ እተጸዋዕኩምሉ ክቡር ስም ዝጸርፉ ዘለዉ? ሕጂ ግና ከምቲ ጽሑፍ፣ ንብጻይካ ከም ነፍስኻ ጌርካ ኣፍቅሮ ዝብል፣ ነቲ ንጉሳዊ ሕጊ ብሓቂ እንተ ፈጸምኩምዎ፣ ሰናይ ትገብሩ ኣለኹም። እንተ ኣድለኹም ግና፣ ሓጢኣት ትገብሩ ኣለኹም። እቲ ሕጊ ኸኣ መፍረስቲ ምዃንኩም ይረትዓኩም እዩ። ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን። እቲ ኣይትዘሙ ዝበለ ኣይትቕተል ድማ በለ። ስለዚ እንተ ዘይዘሙኻ እኳ ካብ ትቐትልሲ መፍረስ ሕጊ ኢኻ። ነቲ ምሕረት ዘይገበረስ ምሕረት ዘይብሉ ፍርዲ ክኾኖ እዩ። ምሕረትሲ ኣብ ፍርዲ ትምክሕ እያ እሞ፣ ከምቶም ብናይ ሓርነት ሕጊ ዝፍረዶም ከምኡ ተዛረቡ፣ ከምኡ እውን ግበሩ። እምነትን ግብርን። ቁጽሪ 14። ኣሕዋተየ፣ ሓደ ሰብ እምነት ኣላትኒ እንተበለ፣ ግብሪ ግና ካብ ዘይህልዎ እንታይ ይጠቅም? እዛ እምነት እዚኣ ዶ ከተድሕኖ ትኽእል እያ? ሓው ወይስ ሓብቲ እንተ ዓረቑ፣ ናይ ዕለት ምግቢ እውን እንተ ሰኣኑ፣ እሞ ንስግኦም ዘድሊ ከይሃብኩምዎምሲ፣ ሓደ ካባኻትኩም ብሰላም ኪዱ፣ ሙቑ፣ ጽገቡ እንተበሎም እንታይ ይጠቅም? ከምኡ ኸኣ እምነት ግብሪ እንተ ዘይብላስ ንርእሳ ምውቲ እያ። ቁጽሪ 18። ግናኸ ሓደ ሰብ ግዳ ንስኻ እምነት ኣላትካ፣ ኣነ ኸኣ ግብሪ ኣሎኒ ይብል ይኸውን። እምበኣርሲ እምነትካ ብዘይ ግብሪ ኣርእየኒ፣ ኣነ እውን ብግብረይ ገይረ እምነተይ ከርእየካ እየ። ንስኻስ ኣምላኽ ሓደ በይኑ ምዃኑ ትኣምን ኣሎኻ፣ ጽቡቕ ገበርካ። ኣጋንንቲ እውን ይኣምኑን ይንቅጥቀጡን እዮም። ግናኸ ኣታ ኮንቱ ሰብ፣ እምነት ብዘይ ግብሪ ምውቲ ምዃና ክትፈልጥ ዶ ትደሊ ኢኻ? ኣብርሃም ኣቦና ዶ ንይስሐቅ ወዱ ኣብ መስውኢ ምስ ኣቕረቦ ብግብሩ ኣይጸደቐን? እምነት ምስ ግብሩ ኮይና ከም ዝዓየየት፣ እምነት ብግብሪ ጌራ እውን ከም እተፈጸመት ትርኢ ኣሎኻ። እቲ ኣብርሃም ንኣምላኽ ኣመኖ እሞ ንጽድቂ ኮይኑ ተቖጽረሉ ዝብል ጽሑፍ ተፈጸመ፣ ፍቑር ኣምላኽ እውን ተባህለ። ቁጽሪ 24። ሰብ ብግብሪ ከም ዝጸድቕ ብእምነት ጥራይ ከም ዘይኮነ ትርእዩ ኣለኹም። ከምኡ ኸኣ ረሃብ እታ ኣመንዝራ ነቶም ልኡኻት ምስ ተቐበለቶም፣ ብኻልእ መገዲ እውን ምስ ኣውጽኣቶም፣ ብግብሪ ዶ ኣይጸደቐትን? እምበኣርከ ስጋ ብዘይ መንፈስ ምዉት ከም ዝኾነ፣ ከምኡ እውን እምነት ብዘይ ግብሪ ምውቲ እያ። መልእኽቲ ያዕቆብ ምዕራፍ 3፣ ልሳንካ ምእዳብ። ቁጽሪ 1። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኵላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍራስ ምእንቲ ክእዘዙልና ኢልና ልጓም ንገብረሎም ኣሎና። ንብዘሎ ስግኦም እውን ብእኡ ኢና እነቕንዖ። እንሆ፣ መራክብ ድማ ክንድዚ ዓበይቲ ክነሰንሲ፣ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደለዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ፣ ብዓብዪ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ፣ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃንም እውን ዝነደደት እያ። ኵሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይትዓርፍ፣ እኪት ዝቐትል ሕንዚ ዝመልአት እያ። ብኣኣ ጌርና ንጐይታን ነቦን ንምረቕ። ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዒላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተየ፣ ኦም በለስዶ ፍረ ኣውሊዕ ክተፍሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡኸ እታ ዒላ ጨው ጥዑም ማይ ክተፈልፍል ኣይከኣላን እዩ። ሰማያዊ ጥበብ። ቁጽሪ 13። ኣብ ማእከልኩምከ ለባምን ኣስተውዓልን መን እዩ? ንሱ ብሰናይ ኣካይድኡ ብለውሃት ብጥበብ ገይሩ ግብሩ የርኢ። መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስዉን። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር፣ ካብ ላዕሊ እትወርድ ኣይኮነትን። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝርየትን ብዘይ ግብዝናን እያ። ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዝርኦም እዩ። ቁጽሪ 1። እቲ ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ደይኮነን? ትምነዩ እሞ የብልኩምን፣ ትቐትሉን ትቐንኡን እሞ ሓንቲ እኳ ክትረኽቡ ኣይከኣለኩምን እዩ። ትበኣሱን ትዋግኡን ኢኹም፣ ስለ ዘይለመንኩም የብልኩምን። ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርውዎ ብኽፉእ ስለ ዝለመንኩም ኣይትቕበሉን ኢኹም። ኣትን ዘመውቲ፣ ፍቕሪ ንዓለምሲ ንኣምላኽ ጽልኢ ምዃኑ ዶ ኣይትፈልጣን ኢኽን? እምበኣርከ ፈታዊ ዓለም ምዃን ዝደሊ ንሱ ጸላኢ ኣምላኽ እዩ ዝኸውን። ወይስ እቲ ጽሑፍ ዶ ብኸንቱ ዝብል ዘሎ ይመስለኩም? እቲ ኣባና ዘሕደሮ መንፈስከ ክሳዕ ቅንኢ ዶ ሃረር ይብል እዩ? ንሱ ግና ኣብዚሑ ጸጋ ይህብ። ስለዚ ድማ ኣምላኽ ንዕቡያት ይጻረሮም፣ ንትሑታት ግና ጸጋ ይህቦም እዩ ይብል። እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ። ኣቱም ሰብ ክልተ ልቢ እውን ልብኹም ኣንጽሁ። ተሸገሩን ጓሃዩን ብኸዩን። ሰሓቕኩም ናብ ብኽያት፣ ሓጎስኩም እውን ናብ ሓዘን ይለወጥ። ኣብ ቅድሚ እግዚኣብሔር ትሕት በሉ፣ ንሱ እውን ልዕል ከብለኩም እዩ። ኣብ ሓውካ ምፍራድ ከም ዘይግባእ። ቁጽሪ 11። ኣቱም ኣሕዋተየ፣ ንሓድሕድኩም ኣይትተሓማመዩ። እቲ ንሓዉ ዝሓሚ ወይስ ኣብ ሓዉ ዝፈርድ፣ ነቲ ሕጊ ይሓምዮ፣ ኣብ ሕጊ እውን ይፈርድ። ኣብ ሕጊ ካብ እትፈርድ ግና፣ ፈራዲ እምበር ገባሪ ሕጊ ኣይኮንካን። እቲ ከድሕንን ከጥፍእን ዝኽእል ሓጋጊ ሕግን ፈራድን ሓደ ንሱ እዩ። ኣብ ብጻይካ እትፈርድከ ንስኻ እንታዋይ ኢኻ? ትምክሕቲ ከም ዘይግባእ። ቁጽሪ 13። እስኪ ሕጂኸ ንስኻትኩም ሎሚ ወይስ ጽባሕ ናብታ ከተማ እቲኣ ንኺድ እሞ ኣብኣ ዓመት ንግበር፣ ክንነግድን ክንረብሕን ኢና እትብሉ? ንስኻትኩም ነቲ ጽባሕ ዝኸውን ኣይትፈልጥዎን ኢኹም። ህይወትኩም ደኣ እንታይ እያ? ንቑሩብ ግዜ ተርእዩስ ደሓር ዝበንን ትኪ ኢኹም። ጐይታ እንተ ፈቐዶ ንሕና እውን እንተ ኣሊና፣ እዚ ወይስ እቲ ክንገብር ኢና ኣብ ክንዲ ምባልሲ፣ ሕጂ ግና ብምጅሃርኩም ትምክሑ ኣለኹም። ከምዚ ዝበለ ኩሉ ትምክሕቲ ክፉእ እዩ። እምበኣርስከ እቲ ሰናይ ምግባር ዝፈልጥ እሞ ዘይገብሮ ንእኡ ሓጢኣት እዩ። እስኪ ሕጂኸ በቲ ዝመጸኩም ዘሎ ምግደራ ዋይ ዋይ እናበልኩም ብኸዩ። ሃብትኹም መሽሚሹ፣ ንኽዳውንትኹም እውን ብልዒ በሊዕዎ፣ ወርቅኹምን ብሩርኩምን መሪቱ፣ እቲ ምምራቱ ኸኣ ክምስክረልኩም እዩ፣ ንስጋኹም እውን ከም ሓዊ ክበልዖ እዩ። ኣብዘን ዳሕሮት መዓልታት መዝገብ ኣኪብኩም ኣለኹም። እንሆ ውዕለት እቶም ገርሁኹም ዝዓጽዱ ዓየይቲ፣ ንስኻትኩም ከኣ ዝገደብኩምዎም የእዊ ኣሎ። ኣውያት እቶም ዓጻዶ እውን ኣብ እዝኒ እግዚኣብሔር ጸባኦት በጺሑ ኣሎ። ኣብ ምድሪ ሓንቂቕኩምን ጥዒሙኩምን፣ ከም ብመዓልቲ ማሕረዲ እውን ልብኹም ኣስቢሕኩም። ፈሪድኩም ነቲ ጻድቕ ቀቲልኩምዎ፣ ንሱ ኣይጻረረኩምን እዩ። ትዕግስትን ጸሎትን። ቁጽሪ 7። እምበኣርሲ ኣሕዋተየ፣ ክሳዕ ምጽኣት ጐይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጐይታ ቀረባ እዩ እሞ፣ ተዓገሱ፣ ልብኹም እውን ኣጽንዑ። ኣሕዋተየ፣ ከይትፍረዱ ኣብ ንሓድሕድኩም ኤህ ኣይትበሉ። እንሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ። ኣቱም ኣሕዋተየ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም። እንሆ ነቶም እተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኹም ኣለኹም። እግዚኣብሔር ከኣ ብዙሕ ለውሃትን ዝመልአን ደንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹምዎ ኣለኹም። ቁጽሪ 12። ግናኸ ኣቱም ኣሕዋተየ፣ ኣብ ትሕቲ ፍርዲ ከይትወድቁስ፣ እቲ እወኹም እወ፣ እቲ ኣይኮነን ዝበልኩምዎ ኸኣ ኣይኮነን ይኹን እምበር፣ ቅድሚ ኩሉ ብሰማይ ወይስ ብምድሪ ወይስ ብኻልእ ማሕላ ኣይትምሓሉ። ቁጽሪ 13። ኣብ ማእከልኩም ዶ ሓሳረ መከራ ዝጸግብ ኣሎ? ይጸሊ። ሕጉስ ዶ ኣሎ? ይዘምር። ኣብ ማእከልኩም ከ ዝሓመመ ዶ ኣሎ? ንሽማግለታት ማሕበር ይጸውዕ። ንሳቶም ከኣ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጐይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ። ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝድኻሙ ሰብ እዩ ዝነበረ። ዝናብ ከይዘንብ ከኣ ጸሎት ጸለየ እሞ፣ 3 ዓመትን 6 ወርሕን ኣብ ምድሪ ኣይዘነበን። ከም ብሓድሽ ድማ ጸለየ፣ ሰማይ ከኣ ዝናብ ሃበ፣ ምድሪ እውን ፍሬኣ ኣብቆለት። ቁጽሪ 19። ኣቱም ኣሕዋተየ፣ ሓደ ካባኻትኩም ካብ ሓቂ እንተዘንበለ፣ ሓደ ኸኣ እንተመለሶ፣ እቲ ንሓጥእ ካብ መገዲ ጌጋኡ ዝመለሶ፣ ንነፍሱ ካብ ሞት ከም ዘድሕን፣ ብዝሕ ሓጢኣቱን ከም ዝኸድን ይፍለጥ።